ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲተን ዘለዋ ምስ ናይ ሰላተል ጁምዓ ዝተተሓሓዘ፣ ሓደ ሰብ እንተ ደኣ መስጅድ ኣትዩ የውመል ጁምዓ፣ ኢማም ድማ ኹጥባ እንተ ደኣ ጀሚሩ፣ ኮፍ ክብል ይኽእል ድዩ ወላ ናይ ግድን ክሰግድ እዩ ዘለዎ ረክዓተይን ዝብል ኣሎ። ኣብ ዝኾነ እዋን መስጊድ እንተ ደኣ ኣቲኻ፣ ወላ እኮ ኢማም ኹጥባ ጀሚሩ እንተሃለወ፣ ረክዓተይን ክትሰግድ ኣለካ። ሓዲስ ኣለና ፊ ሪዋየት ልቡኻሪ ወሙስሊም፣ ኣነቢ ዓለይሂ ሰላቱ ወሰላም ኢሎም፣ ኢዛ ደኸለ ኣሓደኩም ልመስጅድ ፈላ የጅልስ ሓታ ዩሰሊ ረክዓተይን። እንተ ደኣ ሓደ ሰብ ንመስጊድ ኣትዩ ረክዓተይን ከይሰገደ ኮፍ ክብል የብሉን። ስለዚ ኢማም ወላ ኹጥባ እንተ ደኣ ጀሚሩ ኣሎ ኮይኑ ረክዓተይን ክሰግድ ኣለካ። ኢማም ዱዓ ክገብር ከሎኸ ምስኡ ኢድና ሓፍ ነብል ዲና ዝብል ሓዲስ ኣሎ። ዑለማ እንታይ ይብሉ? ሓዲስ ሰሒሕ ሳብት ዝኾነ ነቢ ዓለይሂ ሰላቱ ወሰላም ዱዓ ክገብሩ ከለዉ ኣብ ናይ የውመል ጁምዓ ኢዶም ሓፍ የብሉን ከም ዝነበሩ ዝገልጽ የብልናን። ስለዚ ኢማም ኢዱ ሓፍ ከም ደየብል እዩ ካብ ረሱል ዓለይሂ ሰላቱ ወሰላም ተመሓላሊፉ። ከምኡ ድማኒ እቶም ንኢማም ኹጥባ ዝሰምዑ ዘለዉ፣ ኢላ ኣብ ናይ እስቲስቃ እንተ ደኣ ኮይኑ፣ እስቲስቃ ኣነቢ ዓለይሂ ሰላቱ ወሰላም ማይ ኣብ ዝተሰኣነሉ እዋን ዱዓ ክገብሩ ከለዉ ኢዶም ሓፍ ኣቢሎም፣ ከምኡ ድማ ሰሓባ ምስኦም ኢዶም ሓፍ ኣቢሎም ዝብል ሓዲስ ኣለና ማለት እዩ። የውመል ጁምዓ ኣብ መስጊድ እንከለኻ ኹጥባ ተጀሚሩ እንከሎ ሰብ መጺኡ እንተ ደኣ ሰላም ኢሉካ፣ ሰላሙ ዓለይኩም ተኢሉካ ትምልሰሉ ዲኻ ዝብል ሕቶ ኣሎ። የውመል ጁምዓ እንተ ደኣ ኣብ ጥቓኻ መጺኡ ሰብ ኹጥባ እንዳተግበረ ከሎ ሰላሙ ዓለይኩም ኢሉካ ኣይትምልሰሉን ኢኻ፣ ልክዕ ከም ኣብ ሰላት ደለኻ። ኢላ ሙምኪን ብኢሻራ ብምልክት ብኢድካ ምልክት ትገብረሉ ናይ ሰላም እምበር ሰላምታ ክትምልሰሉ የብልካን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ መግቢ ክትበልዕ ከለኻ ብሰለስተ ኣጻብዕትኻ ጥራሕ ዲኻ ነቲ መግቢ ትሕዝ ወላ ብሓሙሽተ ኣጻብዕትኻ ዝብል ሕቶ ኣሎ። ነዓም፣ ሓዲስ ኣለና። ከምኡ እውን ኢማም ነወዊ ረሕመቱላሂ ዓለይህ ኣብ ኪታብ ሪያድ ሳሊሒን ባብ ኢስትሕባብ ልኣክል ብሰላሰቲ ኣሳብዕ ዝብል ኣሎ። ብሰለስተ ኣጻብዕትኻ ጥራሕ ንኽትበልዕ ፍቱው እዩ ዝብል ኣሎ። ግዴታ ዘይኮነ ፍቱው እዩ ዝብል ሓደ ዘኪሮም ኣለዉ ማለት እዮም። ከምኡ ድማኒ ኣብቲ ኪታብ ናይ ሪያድ ሳሊሒን ኢስትሕባብ ልኣክል ብሰላሰቲ ኣሳብዕ ምስ በሉ፣ ወስትሕባብ ላዕቂ ልኣሳብዕ ምስ ወዳእካ ድማኒ ኣጻብዕትኻ ከተልምጾ፣ ወከራህየቱ መስሒሃ ቀብለ ላዕቂሃ፣ ከይልመጽካዮ ኣብኡ ከለኻ ክትደርዞ ድማኒ ጽሉእ እዩ ዝብል ኣሎ ማለት እዩ። ወሊዛሊክ ሓዲስ ካብተን ብሰለስተ ኣጻብዕቲ ዝብል ኣብ ሪዋየት ሙስሊም ዘሎ ኢማም ነወዊ ዘኪሮሞ ዘለዉ ሓዲስ ከዓብ ኢብኒ ማሊክ እዩ። ረኣይቱ ረሱለላሂ ሰለላሁ ዓለይሂ ወሰለም ያእኩሉ ብሰላሲ ኣሳቢዕ፣ ብሰለስተ ኣጻብዕቶም ገይሮም መግቢ ክሕዙ ርእየዮም ይብሉ። ፈኢዛ ፈረغ፣ ምስ ወድኡ ድማኒ ለዓቀሃ፣ የልምጽዎ ነይሮም ዝብል ኣሎ። እዚ ካብቲ ፍቱው ዝኾነ ደኣ እምበር ግዴታ ኣይኮነን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓደ ሰብ ሰላት ከይሰገዳ ወቕቲ ሓሊፋቶ መስጊድ ምስ ኣተወ፣ እታ ብድሕሪኣ ዘላ ሰላት ክትስገድ እንተ ደኣ ጸኒሓቶ፣ ከመይ እዩ ክገብር ዘለዎ? ነታ ዝሓለፈቶ ቅድም ድዩ ቀዲ ዘለዎ ወላ ምስኣቶም እዩ ክሰግድ ዘለዎ ዝብል ሕቶ ኣሎ። ነዓም፣ ዑለማ እንታይ ይብሉ? እንተ ደኣ መስጊድ ኣቲኻ እሞ ድማ ደይሰገድካያ ሰላት እንተ ደኣ ጸኒሓትካ፣ ክትኣቱ እንከለኻ ምስኦም ብንያ ናይታ ዝሓለፈትካ ትኣቱ ይብሉ። መሰለን ይብሉ፣ ሰላት ዙሁር እንተ ደኣ ሓሊፋትካ ነይራ ኣይሰገድካያን፣ ሰላት ልዓስር ክሰግዱ እንተ ደኣ ጸኒሖምኻ፣ ምስኣቶም ብንያ ናይ ዙሁሪ ትኣቱ ይብሉ። ንምንታይ ይብሉ? እቲ ተርቲብ ናይ ሰላት ዋጅብ ይብሉ። ተርቲብ ናይ ሰላት ኢላ ወቕቲ ከይሓልፍ ተዘይኮይኑ፣ ኩላ ግዜ እቲ ወቕቱ ተርቲብ ጌርካ ክትቀድያ ኣለካ ይብሉ። ዑለማ እንታይ ዝብል ኣሎ ኣብቲ ክታብቶም ናይ ፉقሃ? ፈኢን ኸሽያ ኹሩጀ ወቅቲ ልሓዲራ ሰቀጠ ተርቲብ። እዛ ሕጂ ክትሰግዳ ደሊኻ ዘለኻ እንተ ደኣ ወቕታ ዝውዳእ እንተ ደኣ ኮይኑ፣ ነዛ ሕጂ ዘላ ሰላት ስገዳ፣ ብድሕሪኡ ድማ ነታ ዝሓለፈትካ ይብሉ። ብማዕና እንተ ደኣ ሓደ ሰብ ሰላት ልዕሻ ከይሰገደ ጸኒሑ፣ ብዑዙር ማለት እዩ፣ እታ ሰላት ሓሊፋቶ ፈጅሪ ርኪቡ፣ ፈጅሪ ድማኒ ጸሓይ ክትወጽእ እንተ ደኣ ቀሪባ ኣላ ኮይና፣ ቅድም ፈጅሪ ስገድ። ምኽንያቱ እዛ ሕጂ ዘላ ወቕቲ ወቕታ ክሓልፍ ስለ ዝኾነ ይብሉ። ብድሕሪኡ ነታ ዝሓለፈትካ ትቐድያ። ኣማ ወቕት መወሳዕ እንተ ደኣ ኮይኑ ግን ናይ ግድን ብተርቲብ ትገብር። ምስ ጀማዓ እንተ ደኣ ኣቲኻ ድማኒ ብንያ ናይታ ሓሊፋትካ ዘላ ቀዲማ ሰላት ብንያ ናታ ትኣቱ። ብድሕሪኡ ምስ ሰገድካ ምስኣቶም ድማ ነታ ወቕቲ ክሰግድዋ ዝጸንሑ ድማኒ ምስ ጀማዓ ተረኺብካ ወይ ንበይንኻ ድማኒ ትቐድያ ወይ ትሰግዳ ማለት እዩ። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ንምንታይ ኢና ዱዓ ንገብር? مع أنه ربنا عز وجل ኩሉ ነገራት ዝኸውን እንተ ደኣ ጽሒፍዎ ኮይኑ፣ ቀዳእ ወቀደር እንተ ደኣ ንኣምን ኮይንና፣ ረቢ ዝጸሓፎ እንተ ደኣ ዝኸውን ኮይኑ፣ ንምንታይ ዱዓ ንገብር ዝብል ሕቶ ኣሎ። እንታይ ይብሉ ዑለማ? هناك قضاء معلق። ቀዳእ ኣሎ ረቢ ዝወሰኖ ዝተንጠልጠለ ኣሎ ማለት፣ وهو الذي في الصحف الذي في أيدي الملائكة፣ ምስ መላኢካ ሱሑፍ ኣሎ ይብሉ። فإنه يقال اكتبوا عمر فلان إن لم يتصدق فهو كذا። ዕድመ ናይ እገለ ጸሓፉ ይበሃሉ እቶም መላኢካ። እንተ ደኣ ሰደቃ ደየውጽኡ ክንድዚኣ ዕምሩ፣ وإن تصدق فهو كذا፣ እንተ ደኣ ተሰዲቑ ድማ ክንድዚ እዩ ኢሉ ረቡና ዓዘ ወጀል ንመላኢካ ይእዝዞም። لكن وفي علم الله وقدره الأزلي أنه سيتصدق أو لا يتصدق። ላኪን ኣብቲ ዕልሚ ናይ ረቢ ስብሓነሁ ወተዓላ፣ علم الأزلي፣ ክስደቕ ድዩ ወላ ኣይስደቕን እዩ፣ ኣብ ዕልሚ ናይ ረቢ እዚ ፍሉጥ እዩ፣ ተወዲኡ ዘሎ እዩ ይብሉ። فهذا النوع من القدر፣ እዚ ከምዚ ዝበለ ቀደር፣ ينفع فيه الدعاء والصدقة፣ ዱዓ ክትገብር፣ ከምኡ ድማ ሰደቃ ከተብዝሕ፣ ነዚ ዓይነት እዚ ቀደር እዚ ጠቃሚ ይብሉ። لأنه معلق عليهما፣ ምኽንያቱ ምስኡ ዝተተሓሓዘ ስለ ዝኾነ፣ ዱዓ ተገይሩ ወይ ድማ ሰደቃ ተተሰዲቑ ክንድዚ ክተብሉ ኢሉ ረቡና ዓዘ ወጀል ምስኡ ስለ ዝተሓሓዞ ይብሉ። እዚ እዩ ድማ ኣብ ሱረት ራዕድ መበል 38፣ 39 ኣያ ዘላ፣ لكل أجل كتاب ዝብል ኣሎ። ንኩሉ ክታብ ተጻሒፉ እዩ ናይ ረቢ ስብሓነሁ ወተዓላ። لكن يمحو الله ما يشاء ويثبت وعنده أم الكتاب። ንዝደለየ ድማ ረብል ዓለሚን يمحو ما يشاء ويثبت። ومعنى ነዚ ሓዲስ፣ ነዚ ዝመስል ድማ ሓዲስ ትርሚዚ ኣለና፣ لا يرد القضاء إلا الدعاء ዝብል ኣሎ። ነቲ ቀዳእ ናይ ረቢ ዝመልሶ የለን ብጀካ ዱዓ ይብሉ። ولا يزيد في العمر إلا البر፣ ዕምሪ እውን ዘንውሕ የለን ብጀካ ሰናይ ግብሪ ዝብል ኣሎ ማለት እዩ። ኣብ ካሊእ ሓዲስ እውን الدعاء ينفع مما نزل ومما لم ينزل፣ ዱዓ ጠቃሚ እዩ ነቲ ወሪዱ ዘሎን ነቲ ገና ዘይወረደ ዘሎን ዝብል ኣብ ሪዋየት ትርሚዚ እውን ኣለና። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ሱና ራቲባ፣ ሱና ድሕሪ ፈርዲ ዝስገድ፣ ግዜ ስለ ዘይብለይ፣ ቅድሚ ፈርዲ ግዜ ስለ ዘለኒ፣ ቀዲመ ክሰግዶ ይኽእል ድየ ኣዛን ምስ ተኣዘነ ዝብል ሕቶ ኣሎ። ኣወለን እተን ሱነን ረዋትብ ክልተ ኣለዋና ማለት እየን። السنن التي تصلى قبل الفريضة፣ ቅድሚ ፈሪዳ ዝስገድ እንታይ ይበሃል? ሱነን ልቀብልያ ይበሃል። ከምዚ ረክዓተይን ቅድሚ ሰላት ልፈጅር ወይ ኣርባዕተ ረክዓ ቅድሚ ሰላት ዙሁር ንሰግዶ፣ እዚ ሱነን ኣልቀብልያ ይበሃል። ووقت السنة القبلية፣ ሱነት ልቀብልያ መዓሰይ ይጅምር እንተ ደኣ ኢልና፣ ግድን ናይ ኣዛን ደይኮነ፣ بدخول وقت الصلاة፣ ወቅቲ ናይ ሰላት እንተ ደኣ ኣኺሉ፣ ሱና ራቲባ ክትሰግድ ትኽእል ኢኻ፣ ቀብልያ እንተ ደኣ ኮይኑ፣ إلى أن يشرع الإنسان في الفريضة፣ ክሳብ ፈርዲ ከይሰገድካ ከለኻ እዚ ሱና ቀብልያ እዩ፣ ክትሰግዶ ትኽእል ኢኻ። እቲ ካልኣይ سنن التي تصلى بعد الفريضة፣ ድሕሪ ፈሪዳ ዝስገድ ድማኒ سنن البعدية ይበሃል ማለት እዩ። ركعتان بعد المغرب፣ ክልተ ረክዓ ድሕሪ መቕሪብ፣ ክልተ ረክዓ ድሕሪ ልዕሻ፣ ክልተ ረክዓ ድሕሪ ሰላት ዙሁር፣ እዚ سنن بعدية ይበሃል ማለት እዩ። ነዚአን ቅድሚ ፈርዲ ክትሰግደን ኣይትኽእልን ኢኻ። وقت السنن البعدية መዓስ እዩ ዝጅምር እዚአን እንተ ደኣ ኢልካ፣ بعد من حين انتهاء من الفريضة፣ ፈርዲ ምስ ሰገድካ ብድሕሪኡ እየን ዝስገዳ እዚኣተን። ፈርዲ ከይሰገድካ ከለኻ እዚአን ክትሰግደን ኣይትኽእልን ኢኻ። ላኪን እንታይ ይብሉ ዑለማ፣ ጠይብ፣ ፈርዲ ከይሰገደ ከሎ ኸኒ ነዘን ቀብሊ፣ ባዕድያ ድሕሪ ፈርዲ ዝስገዳ እንተ ደኣ ሰጊድወን ከ ይብሉ። ንምሳሌ ይብሉ፣ فمن صلى سنة العشاء البعدية قبل أن يصلي العشاء፣ ኣልዕሻ ከይሰገደ ከሎ ቀዲሙ ክልተ ረክዓ ተን ባዕድያ እንተ ደኣ ሰጊድወን፣ فكأنما أوقع تلك السنة قبل وقتها። እዚኣ እንታይ እያ ትበሃል? ሱና ቅድሚ ወቕቱ ኢኻ ሰጊድካዮ ይበሃል ማለት እዩ። فلا تحسب له تلك الصلاة سنة راتبة፣ ሱና ራቲባ ኣይትሕሰበልካን እያ። بل هي نافلة بين أذانين፣ ኩሉ ኣዛን ምስ ተኣዘነ ስጋብ ኢቃማ ዝግበር ሱናታት ከም፣ ያዕኒ ፍቑድ እዩ ክትሰግድ። ከምኡ ከም ሱና ዝሰገድካ ደኣ እምበር ኣጅሪ ናይታ ሱና ራቲባ ላኪን ኣይትረክብን ኢኻ ይብሉ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ ሰብ ሰላት ልፈጅር እናሰገደ እንከሎ ሓንቲ ረክዓ ምስ ሰገደ ካልኣይቲ ረክዓ መሲላቶ፣ ተሕያቱ እንተ ደኣ ይኣስር ኣሎ ኮይኑ፣ ኣብ ተሕያቱ በጺሑ ኣሎ፣ እታ ረክዓ እንተ ደኣ ዘኪርዋ እንታይ ክገብር ኣለዎ ዝብል ሕቶ ኣሎ። እንታይ ይብሉ ዑለማ? فمن نسي ركعة من صلاته ثم تذكرها وهو في التشهد። እንተ ደኣ ሓደ ሰብ ረክዓ ምልእቲ ረሲዑ እሞ ድማኒ ኣብ ተሻሁድ እንተ ደኣ ኣሎ ኮይኑ፣ فإن عليه أن يقوم ليأتي بالركعة الناقصة፣ ነታ ደይሰገዳ ዘሎ ንዓኣ ንኸምልእ ክትስእ ኣለዎ። እታ ተሻሁድ ኣቋሪጹ ይትስእ። ثم يتشهد፣ እታ ረክዓ ብሙሉኣ ምስ ኣምጽኣ ብድሕሪኡ ተሻሁድ ኣተሕያቱ ይቐርእ። ብድሕሪኡ ثم يسجد للسهو፣ ስጁድ ሳሁ ድማ ይገብር። ثم يسلم፣ ሰላመት ከኣ ይመልስ ማለት እዩ። ولا يجوز لمن علم أن عليه ركعة ناقصة أن يسلم من صلاته قبل تمامها። ሓደ ሰብ እናፈለጠ እንከሎ ረክዓ ምልእቲ ኣጉዲሉ እንከሎ ኣብ ተሻሁድ እየ ዘለኹ ኢሉ እታ ረክዓ ከሕልፋ የብሉን። ናይ ግድን ከምጽኣ ኣለዎ። እንተ ደኣ ደየምጺዋ እታ ሰላት ሰሒሓ ኣይትኸውንን እያ፣ ናቂሳ፣ ምኽንያቱ ሩክን ካምል ስለ ዘጉደለ ማለት እዩ። ብድሕሪኡ ድማኒ እታ ረክዓ ምስ ኣምጽአ ስጁዱ ሳሁ ገይሩ እታ ሰላቱ ይጽግና። والله أعلم، وصلى الله وسلم على نبينا محمد.